سلام زي خبركم تخاتلتي بين تي في لوم سولست الشعب تلكاتي استدلوا حلتو زينات تزلكم متلخو كموترو كسافت امدباتنا نختكتاتلنا ندعدمكو بقدامنت ارست زينا መንግስቲ ኢትዮጵያ ኤርትራውያን ስደተኛታት ተዓቆሙሉ ዝጽንሑ ማስከራት ሽምልባን ሕንጻጽን ካጾሙ ኾኑ አፍሊጡ ተካላት ጥዕና ኣብ ትግራይ ሰላማዊ ሰባት ዘስካሕክሕ ጥዕናዊ ሽግር የጋጥሞም ከም ዘሎ አፍሊጡ ጀዋር መሐመድን ብጾትን ንመበል 11 መዓልቲ መግቢ ተሐሲቦም ከም ዘለው ጠበቆም ገሊጹ ቀዳማይ ሚኒስተር ሱዳን ንመራሕቲ ዕጡቃት ነበር ዘካተተ ሓድሽ ካቢኔ ከም ዝመስረተን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም መንግስቲ ኢትዮጵያ ኤርትራውያን ስደተኛታት ተዓቆሙሉ ዝጽንሑ ማስከራት ሽምልባን ሕንጻጽን ካጾሙ ኾኑ አፍሊጡ መንግስቲ ኢትዮጵያ ኤርትራውያን ስደተኛታት ተዓቆሙሉ ጽንሑ ማስከራት ሽምልባን ሕንጻጽን ካጾሙ ከም ዝወሰነ ሓላፊ ክፍሊ ስደተኛታት ካብ ስደት ተመለስትን ኢትዮጵያ አቶ ተስፋውን ይጎብዛይ ገሊጹ ንሱ ሎሚ 9 ተለካቲት ጋዜጠኛታት ኣብዛሃቦ መግለጺ ማስከር ሽምልባ ከጽጾ ዝተወሰነሉ ምክንያት ካብ ዶብ 20 ኪሎ ሜትር ጥራይ ዝረሓቐ ብምዃኑ ንድሕነት ስደተኛታት ተባሂሉ ብላዕለዋይ ኮሚሽን ስደተኛታት ሕብራት ሃገራት ዝተደንገገ ሓደ ማስከር ካብ ዶብ 50 ኪሎ ሜትር ክርሕቕ ኣለዎ ንዝብል ሕጊ ዝጥሕስ ብምዃኑ አረዲኡ ማስከር ሕንጻጽ ድማ ስደተኛታት ክነብሩሉ ኣብ ዘይምችእ በረኻ ስለዝተደኮነ ቅድሚ ዓመት ከዕጾ ከም ዝተወሰነን ግን ተግባራዊ ከይኮነ ከም ዝጸንሐን ገሊጹ ኣብዚ ክልተ ማስከራት ዝነብሩ ኣስታት ኤስራኤል ኤርትራውያን ስደተኛታት ኣብ ትግራይ ኩናት ድሕሪ ምውልዑ ሃለዋቶም ክፍለጥ ከም ዘይካል ሕብራት ሃገራት ገሊጹ ምባሩ ይዝከር ኣብ ትግራይ ዝርከብ ማስከር ሽምልባን ሕንጻጽን ኮነ ተባሂሉ ከም ዛዕነውን ተካላቱ ከም ዝተቃጸለ ናይ ሳተላይት ስእልታት ዘነጽር ምርቱዕታት ብዝተፈላለየ ማዕከናት ዜና ዓለም ክጽብጽፍ ምጽንሑ ይፍለጥ ተካል ጥዕና ኣብ ትግራይ ሰላማውያን ሰባት ዘስካሕክሕ ጥዕናዊ ሽግር የጋጥሞም ከም ዘሎ አፍሊጡ ሓንቲ ሽኮርያ ዘለዎ ኣደ ጓላ ኢንሱሊን ንምርካብ ናብ ርእሲ ከተማ ናይ ኢትዮጵያ ሰሜናዊ ክልል ክትደሊ ኸላ ከም ዝሞተታ ብምጥቃስ ተመሳሳሊውን ነፍሲ ጾር ሕርሲ ምስተታሕዛ ኣብ ሆስፒታል ሓይሊ ኤሌክትሪክ ይኹን ሰራሕተኛታት ስለዘይነበረ ኣብ ጸልማት ብዘይ ዝኾነ ክንክን ይሓርሳ ከም ዘለዋን ተሓቢሩ ኣብ ትግራይ ኣብ መንጎ ሰራዊት ናይቲ ዞባን ዘሎ ወጥርን ግጭትን መመሊሱ ፍኸም እንዳበለ ዝግበር ዘሎ ኩናት ብዙሕ ዝዓነወ ናይ ክንክን ጥዕና ኣገባብ ንምሕዳስ ኣመና አሸጋሪ ኣብ ርእሱ ምዃኑ ሰራሕተኛታት ሕክምናውን ገበርቲ ሰናይን ብዛዕባ እቲ ኣብ ልዕሊ ህዝቢ ዝወርድ ዘሎ ሽግር የብርሁም ገለ ሆስፒታላት ብዘይ ገለ ጸገም አገልግሎት ይህባ ኣለዋ ማይ ኤሌክትሪክ ወይ ምግቢ የብለን ኢሎም መብዛሕትኦም መድሃኒታት ተዘሪፎም እዮም ሰራሕተኛታት ድማ ኣብ ስራሕ የለውን ተሰዲዶም እዮም እዚ ኸኣ ኣብ ትግራይ ዘሎ ስርዓተ ጥዕና ዳርጋ ከም ዝፈረሰዩ ዝንገር ይብል ኣብዚ ወርሒ እዚ ብኣህጉራውያን ትካላት ረድኤት ተገብረ መጽናዕቲ ከም ዝሕብሮ ካብተን 4 ሆስፒታላት ትግራይ እተን 11 ሙሉእ ብምሉእ ኣብ አገልግሎት ዝውዓላ 9 ድማ ብኸፊል ዝሰርሓየን 14 ዝኾና ድማ ኣይሰርሓን ዘለዋ 6 ድማ ኣይተገምገማን ይብል እቲ ጸብጻብ ሚኒስትር ጥዕና ኢትዮጵያ ሊያ ታደሰ ኩነታት ብቁልጡፍ ይመሓሽ ከም ዘሎ ተሓበረት እኳ ህዝቢ ግን እኹል ቀረብ ክበሃል ዘይክእል ዝኾነ ሕክምናዊ መሳለጥያ ይረክብ ከም ዘሎ ይዛረብ ብዙሓት መደበራት ጥዕና ስለ እተዘረፋ ኩሉ መሳለጥያታት ብትሑት ዓቕሚ ምስቲ ምዃኑ አገልግሎት ናብ ዝነበሩ ንምምላስን ሰራሕተኛታት ጥዕና ናብ ስርሖም ተመሊሶም ዘልዮም ነገራት ከም ዝረኽቡ ንምግባር ድማ ግዜ ከም ዝወስድ አብሪሁ ጀዋር መሐመድን ብጾትን ንመበል 11 መዓልቲ መግቢ ተሐሲሞም ከም ዘለው ጠበቆም ገሊጹ አቶ ጀዋር መሐመድ አቶ በቀለ ገርባን አቶ ሐምዛ አዳንን አቶ ሽምሰዲን ጣሃን አቤት ማእሰርት ኮይኖም ዘካይዶ ዘሎ አድማ ምሕሳም መግቢ ሎሚ መበል 11 መዓልቲ ከም ዘውጸረ አባላት ስድሮምን ጠበቃታቶምን ሓቢሮም ጀዋርን ብጾትን በገበናት ሽበራ ምጥፋ ቴሌኮም ከመሆን መጥሓስ ሕጊ ምምሕዳር ምቁጻር አጽዋር ዝብሉ ቀንዲ ካብቶም ዝቀረበሎም ክስታት እዮም ንሳቶም ግን እቲ ክስታት ፖለቲካዊ ጠቀነ ዘለዎ ብምባልዮም ዝነጽግዎም እቶም ኣብ ቀይዲ ዝርከቡ ክስታት ድሕረቲ ኣብ መወዳእታ ወርሒ ሰነ 2019 ዘጋጠመ ቅትለት ፍሉጥ ስነ ጥበባዊ አጫሉ ሁንዴሳን ዝሰዓበ ኣማይ ሰባት ዝተቐተሉሉ ናዕብዮም ተኣሲሮም ብጀካ ዞም 4 ጥርጡራት ምስ ናይ 4ኦም ክሲ ብዝተኣሳሰር ኣብ ቀይዲ ዝርከቡ ውልቀ ሰባቱን ነቲ ኣድማ
ምሕሳብ መግቢ ከም ዝተጸንበሮ ሓደ ካብ ጠበቃታት አቶ ጀዋር መሐመድ ዝኾነ አቶ ምስጋኑ ሙለታ ሓቢሩ እቲ ጠበቃ ትማሊ ንበዓል አቶ ጀዋር መሐመድ ከም ዝበጽሖም ብምሕባር መግቢ ካብ ዝሕሰሙ ትማሊ 11 መዓልቲ ኣውፂሮም ኣለዉ ኣዝዮም ተዳኺሞም ድማዮም ጸኒሖም ኢሉ በዓል ቤቱ ንኣቶ በቀለ ገርባ ወይዘሮ ሃና ጋርሳ ብወገን ምስ ቢቢሲ ኣብ ዝገበረቶ ቃለ መሕትት በዓል ቤት ኣብ ኣድማ ምሕሳብ መግቢ ከም ዝርከብ እያ ገሊጻ ጠበቃቱ ምስጋኑ መለታቱ ምስ ክሲ በዓል አቶ ጀዋር መሐመድ ብዝተኣሳሰር ኣብ ቀይዲ ዝርከቡ ተኸሰስትን ጋዜጠኛ ኦሮሞ ሚድያ ኔትወርክ መለስ ድሪባሳን ምሕሳብ መግቢ ካብ ዝጅምሩ 6 መዓልቲ ከም ዘውጽሩ ገሊጻ በዓልቲ ቤት ጋዜጠኛ መለስ ድሪባሳ ወይዘሮ ታደለች መልጋ በዓል ቤት ኣብ ምሕሳብ መግቢ ከም ዝርከብን ነቲ ተሰደሉ መግቢ ኣይበልዑን ኢሉ ይመልሱ ምህላዋ ንቢቢሲ ሓቢራ ጠበቃቱ ምስጋኑ ገሊኦም ብሰብ ተደጊፎም እዮም ካብቲ ተኣሲሮም ኢሉ ዘለው ክፍሊ ይዝወጹ ብፍላይቶም ድሕሮም ነቲ ኣድማስ ተጸንበሮ ኣዝዩ ከቢድዎም ኣሎ ኢሉ ሓካይም በዓላቱ ጀዋር መሐመድ መርመራ ምስ ገበሩሎም ማይ እንተ ዝሰትዮም ገለ ካብ ውሽጣዊ ኣካላቶም ካብ ስራሕ ወጻእ ክኸውን ከም ዝኽእል ምስ ሓበርዎም እዮም ብሓይሊ ማይ ዝሰትዩ ዘለዎም መግቢ ግን ክሳብ ሕጂ ኣይለኸፉን ክብል ጠበቃ አቶ ምስጋኑ መለታ ሓቢሩ ቀዳማይ ሚኒስትር ሱዳን ንመራሕቲ ዕጡቃት ነበር ዘካተተ ሓድሽ ካቢነ መስሪቱ ቀዳማይ ሚኒስትር ሱዳን ዓብደላ ሐምዶክ ኣብ ሓድሽ ካቢኑ ኣብ ዝሓለፈ ጥቅምቲ ኣብ ዝተኻየደ ስምዕ ሰላም ካብ ዝኸተሙ 7 መራሕቲ ዕጡቃት ነበር ምርቆሑ ተገሊጹ ተቀዳማይ ሚኒስትር ዝያዳ ኣሳታፊ ዝኾነ መንግስቲ ንምስራት ዝሓለፈ ሰንበት እዩ ነቲ ጽንሐ ካቢነ ኣፍሪሱ ክልተ ሚኒስትርታት ካብ ሰራዊት ክምረጹ እንከለዉ ካልኦት መብዛሕትኦም ካብቲ ዑመር አልበሽር ካብ ስልጣኑ ዝኣለየ ሰልፍታት ተቃውሞ ዝመርሕ ዝነበረ ሓይልታት ንናጽነትን ህለውጥን እዮም እቲ ሃገር ብልዑል መጠን ቁጠባዊ ዝቑባበን ሕጽረት መግብን ነዳድን ኣብ ወጥሪ ኣብ እትርከበሉ ዘላ እዋን መዝነት ሚኒስትር ፋይናንስ ንገዲም መርሐ ዕጡቃት ዝነበረ ኪኢላ ስነ ቁጠባ ጅብሪል ኢብራሂም ተዋሂብዎሎም ጓለት ናይ መወዳእታ ዲሞክራሲያዊ ምርጫ ቀዳማይ ሚኒስትር ሱዳን ዝነበረ ሳዲቅ አል ማህዲ ዝኾነት ሚሪየም አል ሳዲቅ አል ማህዲ ሚኒስትር ጉዳያት ወጻኢ ክትኸውን ቀዳማይ ሚኒስትር ሐምዶክ ረቂሕዋሎም ኣብ ተኣፋፊ ዞባ ምብራቕ ኣፍሪቃ ሚኒስትር ጉዳያት ወጻኢ ሱዳን ምዃን ከቢድ ፈተና ምዃኑ ይግለጽ ካልኦት ወታደራቱን ኣብ ካቢነ ሐምዶክ ምህላዎም ናይቲ ሱዳን ናብ ዲሞክራሲያዊ ንምስጋር ኣብ መንጎ ሰራዊትን ሲቪላውያንን እቲ ሃገር ዝተበጽሐ ስምዕ ከምቲ ዝተወጥኑ ይኸይድ ምህላው ዘርኢ ምዃኑ ይግለጽ ባይቶ ጸጥታ ሕብራት ሃገራት ብዛዕባ ቅልውላው ሶማል ክዝትዩ ባይቶ ጸጥታ ውድብ ሕብራት ሃገራት ሎሚ ብዛዕባ ፖለቲካዊ ቅልውላው ሶማልያ መልኪቱ ከም ዝቲ አጃንስ ፍራንስ ፕረስ ኣቃሊሁም እቲ ሃገር ትማሊ 8 ለካቲት ተኸካይድ ዝነበሮ ፕሬዝደንታዊ ምርጫ ብዘይ ምክያዳያ ናብ ፖለቲካዊ ቅልውላው ኣትያ ዘላ እቲ ምርጫ ብኸመይ ይካየድ ኣብ ዝብል ኣብ መንጎ ፌደራላዊ መንግስትን ዞባ ምሕደራትን ክካየድ ጸንሐል ብ5 ለካቲት ብዘይፍረህ ብምውዱ እቲ ቅልውላው ተፈጢሩ ዘሎም ሰራዊት መንግስቲ ካፕቴን ካላይ እብረ ወዳደር ዝነበሮ ፕሬዝደንት መሐመድ አብዱላሂ ፋርማጆ ትእዛዝ ከይቅበሉ ተቃወምቲ ፖለቲከኛታት ተጸውዮም ኣለዉ ቅድመ ስልጣን ፕሬዝደንት መሐመድ አብዱላሂ ፋርማጆ ተማልሶን እዩ ኣብቂዑም ተቃውምቲ ሓይልታት ሶማልያ ተማሊ ኣብ ዝውጽኡ ሓባራዊ መግለጺ ፕሬዝደንት ፈርማጆ ዕድመ ስልጣኑ ስለዝውደ ከም ፕሬዝደንት ሶማልያ ኣፍልጦ ከም ዝሂብዎ ኣፍሊጦም ንሶም ኣፈኛ ባይቶ ዞባዊ ምሕዳራትን ከምውን ወከልቲ ተቃዋምቲ ሰልፍታትን ዘለዎ መሰጋገሪ መንግስቲ ነቲ ሃገር ናብ ምርጫ ገጻ ክምርሕዋ ጻውዒት ኣቕሪቦም ኣለዎም ሰራዊት እቲ ሃገሩን ካብቲ ፕሬዝደንት ትእዛዝ ከይቅበል ኣተሓሳሲቦም ውድብ ሕብራት ሃገራት ግን ኣብ መንጎ መራሕቲ ሶማልያ ዘተኸካይድ ጸዊዑሎም ኣብ ዝሓለፈ ዓመት ኣብቲ ሃገር ክሳብ ንስልጣን ዝትክእ ዝርከብ ናይ ስልጣን ሃጓፍ ከይፍጠር ባይቶ ሃገርን ፕሬዝደንትን ስልጣኖም ክቕጽሉ ዘፍቅድ ውሳነ ብባይቶ ሃገር ጸዲቑ ነይሮም ዛጊት ፕሬዝደንታዊ ምርጫ ሃገር ማዕስ ከም ዝካየድ ዝተፈልጠ ነገር እኳ እንተዘየለ እቲ ሃገር ኣብ ታሕሳስ 2020 ባይቶዊ ምርጫ ክትካየድ ነይርዋ እንተኾነ ብሰንኪ ኣብ መንጎ ፌደራላዊ መንግስትን ዞባዊ ኣማሕደርትን ብዝተፈጠረ ምስሓብ ክካየድ ኣይተኻኣለን ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለጽናሕኩም ብልቢ ነመስግን ሰናይ ንዓኹም